ዕድል እዚ መደብ መርሓባ ምምጻእ ከመስግን እፈቱ። እዚኣ ደርፊ ኣብ ቤት ትምህርትና ትብል ዳርጋ ካብዛ ሃገር ክንወጽእ ከለና ካብ ማእከል ቤት ትምህርትና ተቦንቂርና ስለ ዝወጻና እቲ ናይ ቤት ትምህርቲ ዝነበረ ህይወት ወጻኢ ኣለና። ሓንጎል ናይ ኩላና ማለት እዩ። ኣብቲ ሸዓት ናይ ቤት ትምህርቲ ግዜ ዝነበረና ማለት እዩ። መዓስ እዋን ይባ ዛንታ ኣምጺኻለይ? ከመይ እዩ ተቦንቂርና ክንወጽእ ከለና ትብል ከለኻሲ? ማለት እቲ ቤት ትምህርትታት ገለ ምስ ክዕጾ ምስ ጀመረ ሽዑ ኣብ ቤት ትምህርቲ ተምሃሮ ዝነበርናሉ ሰዓት ዝነበርናሉ ስለ ዝወጻና ሰራሕተኛታት ገለ ይኮንና ነርና። ሽዑ ተምሃሮ ዝነበርና ስለ ዝወጻናስ ነቲ ድሕሪት ዘሎ ክንዝክር ተኮይናስ ቤት ትምህርትና ክንዝክር ናይ ግድን ይኸውን ማለት እዩ። ጽቡቕ። መቸም ኣነ እዚ ድምጽኻ ካብ ዝሰምዕ 30 ዓመት ኣቢሉ ክኸውን እዩ። 30፣ 32 ክኸውን ይኽእል እዩ። ኣይተጋገኹን መስለኒ። ቁሩብ ወሲኽካ ኣላ እምበር። 25 እኮ ብግምት እትዎ። 25 ናጽነት ሰሚዕናካ። ቅድሚ ናጽነት እውን ሓደ 6 ዓመት ንበሎ። ተጋግየ ድየ ሓስየ? ቁጽሪ ሕማቕ ኣይኮንኩን። ንዓን ንዓን ጸገም የለን። ተደማሚርና። ናይ ቁጽሪ ጸገም ሕጂ የለን። እወ፣ 30 ዓመት እገማገም ዋላ ንበሎ ኣብ ሓደ ክንመጽእ። ኣነ ኣብ ሙዚቃ ድሩት ክኸውን ይኽእል፣ ድሩት እዩ ኸኣ ዓቕመይ። ግን ዜማታትካ፣ ትሕዝቶኻ ክሰምዖ ከለኹ ኸኣ ፍሉይ ካብቲ ወትሩ ትሰምዖ ዜማታት ዝቀራረብ ናትካ ፍሉይ ስታይል ዲና ንብሎ ወይ ከኣ ቅዲ ኮይኑ ርድኣኒ። እንታይ እዩ እቲ ምንጭኻ? ሕጂ ምስጢር ክነውጽእ ኢና ማለት እዩ። መጀመርያ ሙዚቃ ክደርፍ ኢልካ ኣይድረፍን እዩ፣ ወይ ሙዚቃ ክጻወት ኢልካ። ሕጂ ከምዚ ዓይነ ኣብዚ ደራፋይ ኮይነ ወይ ሙዚቀኛ ኮይነ ዝሪኦ ዘለኹ ነብሰይሲ ሓደ መዓልቲ ሓሊመ ኣይፈልጥን ክደርፍ ወይ ሙዚቀኛ ክኸውን ኢለ። ግን ኣጋጣሚ ካብ ንእሽተይ ከለኹ ብጣዕሚ ብዙሕ ሙዚቃ ምስማዕ እፈቱ ነይረ። እቲ ኣነ ክሰምዖ ከለኹ ምስቶም መታዕቢተይ ካብ ኩሎም ፍልይ ዝበለ ኣሰማምዓ እሰምዖ ነይረ። ኩላህና ብሓንሳእ እንዳሰማዕናዮሲ እቲ ኣነ ዝሰምዖ ነበርኩ ቁሩብ ፍልይ ዝብል ነበረ። ምኽንያቱ ገለ ተውህቦ ናይ ምስማዕ ናይ ሙዚቃ ወይ ምስ ሙዚቃ ዝተኣሳሰረ ተውህቦ ስለ ዝነበረኒ ማለት እዩ ሽዑ እዋን። ሕጂ ሙዚቃ ክሰምዕ ከለኹ ናይ ዝኾነ እየ ዝሰምዕ። ናይዚ፣ ናይዚ፣ ናይዚ ዝበሃል ክስታይ ሙዚቃ እንድሕር ኣብ መንገዲ ክፅወት ሰሚዐ ጠጠው ኢለ ዝሰምዕ ናይ ዝኾነ ሙዚቃ ይኹን። ሕጂ ዝተፈላለየ ዓይነት ሙዚቃታት ከኣ ኣብዛ ሃገር ይመጽእ እዩ። ዝተፈላለየ ምኽንያት ይመጽእ እዩ። ናይ እንግሊሽ ይመጽእ፣ ናይ ጤልያን መጽዩ፣ ናይ ኣምሓርኛ መጽዩ፣ ብጀካ ናህና ቋንቋ ማለት እዩ። ከምኡ እውን ናይ ህንዲ መጽዩ። ሕጂ ካብዚ ኩሉ ሙዚቃታት ዝሰማዕክዎ ብፍሉይ ዝበለ ኣሰማምዓ እየ ዝሰምዖ ነይረ። ሕጂ ካብ ህንዲ ዝረኸብክዎ ስኬላት ወይ ዓይነት ስካላታት ዝበሃል ብጣዕሚ ፍልይ ዝበለ ናይ ማይነር ኣደራርፋታት ብዙሕ ኣሎ። እቲ ኣቀላልጻ እውን ከምኡ። ልዕሊ ኩሉ ካብ ህንዲ ብዙሕ ዝተምሃርክዎ እንድሕር ኣሎ፣ ፐርካሽንስ ወይ ናይ ከበሮ ህርመት እዩ። ሕጂ እቲ ኩሉ ናይ ከበሮ ህርመት ኣብ ሓንጎለይ ውሽጢ ኣትዩ ኣሎ ማለት እዩ። ክሰርሕ ከለኹ ሙዚቃ፣ ከምኡ ናይ ጤልያን፣ ከምኡ ናይ እንግሊሽ፣ ደሓር ምስ ወጻኹ ስደት ከኣ ኣብ ናይ ሱዳን ከኣ መሊሸ ሰሚዐ፣ ሰሚዐ ዘይፈልጥ ማለት እዩ። እንደገና ካብኡ ወጺአ ከኣ ኣብ ዓዲ ዓረብ ኸሊጅ ከለኹ ከኣ ዳና ናይ ኸሊጅ ደርፍታት ከኣ ፍልይ ዝበለ ስኬል ዘለዎ ከኣ እሰምዕ ነይረ። ሕጂ እዚ ተኣኪቡ ኣነ ሙዚቃ ዝሰማዕናዮ ቀዳመይቲ ካሴት ክገብሮ ከለኹ ኩሉ ኣሬንጅመንት ውህደቱን ገለመሊኡን ዜምኡን ኩሉ ባዕለይ ሰሪሐዮ። ክሰርሖ ከለኹ ሓንቲ መዓልቲ ሙዚቃ ተማሂረ ኣይፈልጥን። ሕጂ እቲ ትምህርቲ ናተይ ዝነበረ ናይ ሙዚቃ ካብዚ ኩሉ ኣቐዲመ ዝጠቐስክዎ ናይ ምስማዕ፣ ትምህርቲ ቤት ኬድካስ መምህር ተዛረበካ ምስማዕ ማለት ሽዑ ኢኻ ተማሂርካ ማለት እዩ። ስለ ዝሰማዕኩ ብዙሕ ካብኡ ተማሃርኩ ኮይኑ እምበር ቤት ትምህርቲ ናይ ሙዚቃ ኣይከድኩን። ኖት ክዛረቡ ከለዉ ካልኦት ሙዚቀኛታት ኣነ ጠጠው እየ ዝብል ነይረ። ደሓር ኣብ ኣሜሪካ ምስ ከድኩ ግን ቁሩብ ናይ ሙዚቃ ትምህርቲ ተማሂረ ማለት እዩ። ክመሃር ከለኹ እስከ ነቲ ቅድም ዝሰራሕክዎ ስራሕሲ ገለ ሕጊ ኣባላሸ ከይኮን ኢለ ዝሰማዕኮስ ካብዛ ኩላ ካሴት ኣብ ሓንቲ ቦታ ጥራይ ጌጋ ሃሪመ ማለት እዩ። እዚኣ ነይራ እታ ሕጽር ዝበለት ናይ ሙዚቃ። መርሓባ፣ መርሓባ፣ መርሓባ። ሳሚ ማለትሲ፣ ብዘይ ቀልዓለም ብዙሕ ደርፍታት ከም ዝደረፍካ፣ ዋላ ንዓና እውን እዞም ዓበይቲ ንበሃል፣ ዓበይቲ ክብለካ ከለኹስ፣ ዋላ ምስ ንኣሽቱ እውን ክንቁጸር እንኽእል ዝተናኸፈና ደርፍታት ኣቕሪብካ ኣለኻ። ከም ፍጹም ንዓኻ ሳሚ እውን ብዙሕ ግዜ ኢኻ ትመላለስ። ትመላለስ ጥራሕ ዘይኮነ ኸኣ ንነዊሕ እዋን ትጸንሕ ኣብ ኣስመራ ማለት እየ። እስኪ እቲ ናትካ ስምዒት ደይኮንኩ ክብለካ ዝደሊ፣ ኣብ ኣሜሪካ ኣብ ትህልወሉን ኩነተ ህላዌኻሲ ኣብ ኣሜሪካ ኣብ ትጸንሓሉን ኣብ ኣስመራ ዓድኻ ክትምለሰሉን እንታይ ይመስል? እንታይ ምቅይያር ገብር? ከምዚ ነፋሒቶ ዶ ቀያየር? ዋላ ኣብ ስምዒትካ? እንታይ መስለካ፣ ድሕሪ ነዊሕ ኢና መጀመርያ፣ እታ መጀመርያ ዝመጻእኩላስ ድሕሪ ነዊሕ መጸ። ድሕሪ ዳርጋ 20 ክኸውን ዶላ ገለ ዝተመለስኩሉሲ፣ ዋላ 15፣ 19 ክኸውን፣ 18 ዝተመለስኩሉ፣ ድሕሪ ሕጂሲ ንዓደይ ከከምዚ እንድሕር ተመሊሰስ ክንደይ ኣለዋኒ እየን እሞ ክንደይ ኢኸ ክመላለስ ዝብል ቁሩብ ሕሳብ ገይረ ማለት ኮፍ ኢለ። ድሕሪ 20 ትመላለስ ኮንካሲ ክንደይ ግዜ ኢኻ ክትመላለስ፣ ክንደይ 20 ኢኸን ተሪፈናኻ ዘለዋ ዝብል ጸብጻብ ኣምጽኤ። ስለዚ ኣፋኺሰ ነታ 20 እታ ሓንቲ ዜሮ ኣውጽኤ ኣብ 2 ዓመት ሓንሳእ ዝብል መደብ ኣውጽኤ ማለት እዩ። መርሓባ፣ መርሓባ፣ መርሓባ። ኣራይ፣ ብቋንቋ ሱዳን እውን ኣለካ ማለትሲ፣ ዳርጋ ንዕኦም መሲልካ ዘይኮንካስ፣ ንዕኦም ዝተካእካ ኮንካ ትደርፎ ናይ ሱዳን ደርፊ ኣለካ እሞ፣ ከመይ ኢኻ ደሪፍካያ እስኪ? እንታይ እያ ትብል እታ ደርፊ? ሱዳን፣ መጀመርያ ስደትና እንድዩ። ብዓረብ ድያ ትበሃል? ቋንቋ ዓረብ እዩ። ግን ቋንቋ ዓረብ እዩ። እቲ ዜማ ግን ናይ ሱዳን እዩ። ዋ። ከመይ ጌርካ ክኢልካያ? ኣነ ኣብ ሱዳን መጀመርያ፣ ከምዚ ዓንቶ ዝገለጽክዎ፣ መጀመርያ ምስ ኣተና፣ ኣብ ሱዳን ዳርጋ ብዙሕ ካልእ ቋንቋ ደርፊ የለን። ናቶም ጥራይ ኢኻ 90% ትሰምዕ። ሕጂ ከይፈተኻ፣ ኣነ ኸኣ ሙዚቃ ስለ ዝፈቱ፣ ብዘይ ሙዚቃ ከይሰማዕኩ ከኣስ ዳርጋ ከይበላዕኩ ምውዓል ይሕሸኒ እምበር፣ ሙዚቃ ከይሰማዕኩ ውዒለ ኣይፈልጥን ኣነ። ነብሰይ ካብ ዝፈልጣ። ሕጂ ኣብቲ እንዳ ሻሂታት ብዙሕ ክሰምዖ ከለኹ፣ በቃ ለሚደዮ፣ ናይ ምሓዝ ክእለትካ ሽዑ ዓቕሚ ነይሩ። ዳርጋ 68 ንኸውን ደርፊ ሱዳን ኣጽኒዐ ማለት እዩ። ሕጂ ደሓር ኣብቲ ሙዚቀኛ ምስ ኮንኩ፣ እቲ ቀደም ዝሰምዖ ነበርኩ ሪቫይዝ ገይረ ማለት እዩ። ተመሊሰ፣ ካልኣይ ክጥምቶ ጀሚረ። እንደገና ብሙዚቃ ዓይነት መልክዕ ክጻወቶ ጀሚረ ማለት እዩ። ሕጂ ዳርጋ ብዙሕ መርዓታት ናይ ሱዳን ተጻዊተ ኣለኹ። ብዙሕ ምርኢታት ናይ ሱዳን ተጻዊተ ኣለኹ ወጻኢ። ምስ ሱዳናውያን ብዙሕ ግዜ ተጻዊተ ኣለኹ። እዚኣ ሕጂ ሓንቲ ካብኡ እውን መዘከርታ ኢልና ዝተባህለ። መርሓባ።